ርእስኹም ክሳብ ዝፍልጸኩም የሕመኩም ዶ? ኣፍንጫኹም ተዓቢሱ ምትንፋስ ስኢንኩም ተሸጊርኩም ዲኹም? ሳይነስ እቲ ንብዙሓት ሰባት ኣብ ስራሕን ናብራን ዘሳቒ ዘሎ ሕማም እዩ። ካብዚ ዘሰልቹ ሕማም ብኸመይ ብቐሊሉ ኣብ ገዛኹም ኮይንኩም ከም እትገላገሉ ክነግረኩም እየ። ክቡራት ተኸታተልተይ፣ እዚ ሎሚ ብዛዕባ እቲ ንብዙሓት ዘጨንቕ ዘሎ ሕማም ሳይነስ ጠንቁን ፍቱን መፍትሒኡን ሒዘልኩም መጺአ ኣለኹ። ከም ዝፍለጥ ሳይነስ ብጣዕሚ ንብዙሓት ሰባት እናሸገረ ዝርከብ ሕማም እዩ። ሳይነስ ካብ ምንታይ ምኽንያት ክኽሰት ይኽእል? ከምኡ እውን ሳይነስ ከመይ ጌርና ኣብ ገዛና ክንከላኸሎ ንኽእል? በየናይ መልክዑ ርእስና ክንሕሉ ንኽእል? ዝብል ሓጺርን ዘተኣማምንን ምይይጥ ሓቢርና ክንገብር ኢና። ጻንሒትኩም ምሳይ ግበሩ። ሰላም ጥዕና ሃበለይ፣ ከመይ ኣለኹም? እዚ ናይ ዶክተር ማይና ዩቱብ ቻናል ኣብ ሰሙን ክልተ ግዜ ዝቐርብ ብዛዕባ ጥዕናናን ዝምልከት ብዝተፈላለየ ኣርእስቲ እንመያየጠሉ መደብ እዩ። ንሎሚ መመያየጢ ኣርእስትና ዝኸውን ብዛዕባ ሳይነስ እዩ። ናይ ኣፍንጫ ሳይነስ ኣብዚ ግዜ ብጣዕሚ ንብዙሓት ሰብ ዘሸግር ሕማም እዩ። እዚ ሕማም ድማ ብዝተፈላለየ ምኽንያት ዝኽሰት እዩ። ብዛዕባ ሳይነስ ሎሚ ሓጺር ምይይጥ ሓቢርና ክንገብር ኢና። ንቻናለይ ሓደሽቲ ዝኾንኩም ሰብስክራይብ፣ ላይክ፣ ሼር ከምኡ እውን ኣብ ኮሜንት ርእይቶኹም ሃቡኒ እናበልኩ ናብቲ ምይይጥ ብሓባር ክንሰግር ኢና። ሳይነስ ማለት ኣብዚ ናይ ኣፍንጫና ጸጋማይን የማንን በዚ ወገንን በዚ ወገንን ከምኡ እውን ካብ ኣዕንትና ንላዕሊ ኣብዝን ኣብዚኣተን ክፍቲ ቦታ ኣሎ። እዚ ክፍቲ ቦታ ሳይነስ ተባሂሉ ይጽዋዕ። እዚ ክፍቲ ቦታ ብዝተፈላለየ ረኽሲ ወይ ድማ ኢንፌክሽን ምኽንያት ንሕማም ክጋለጽ ከሎ ናይ ኣፍንጫ ሳይነስ ኢልና ንጽውዖ። ሳይነስ ብዝተፈላለየ ምኽንያት እዩ ዝኽሰት። ረኽሲ ወይ ድማ ኢንፌክሽን ድማ ዝኽሰት በቲ እንስሕቦ ወይ ድማ እነተንፍሶ ኣየር ውሽጢ ዝተፈላለየ ናይ ኢንፍሉዌንዛ ቫይረስ ከምኡ እውን ባክቴርያ፣ ዝተፈላለዩ ፋንገሳት ናብ ውሽጢ ይኣትዉ። ምስ ኣየር ናብ ውሽጢ ክንስሕቦ ከለና ሽዑ እዞም ሳይነስ ዝበልናዮም ክፍቲ ቦታታት እዚኦም ባክቴርያታትን ፋንገሳትን ብዝተፈላለዩ ቫይረሳትን ናብ ውሽጢ ይኣትዉ ማለት እዩ። ሽዑ እዚ ሳይነስ ቦታ ክሓምም ከሎ ውሽጡ ይዕጾ፣ ብሎክ ይኸውን። ኣፍንጫና ይዕጾ፣ ውሽጡ ይሓብጥ፣ ምኮስ ይሓብጥ። ምኮስ ኣብ ዝሓብጠሉ ሰዓት ኣፍንጫና ድምድም ይብል ወይ ድማ ይዕጾ ማለት እዩ። ሽዑ ራኒ ሮዝ እንብሎ ወይ ድማ ንፋጥ ክዝረግ ይኽእል፣ ክሕንጥሸና ይኽእል፣ ከስዕለና ይኽእል፣ ልዑል ዝኾነ ርእሲ ሕማም ክህልወና ይኽእል እዩ ማለት እዩ። ከምኡ እውን ኣብዚ ከባቢ ዓይንና ልዑል ዝኾነ ሕማምን ናይ ምሕኻኽ ስምዒትን ኣብ ውሽጥና ዲስኮምፈርት ወይ ድማ ዘይምቹነት ስምዒት ይስምዐና ማለት እዩ። ስለዚ ንኸምዚ ዓይነት ጸገም ክንጋለጽ ንኽእል ኢና። ካልኣይ ንሳይነስ ሕማም ከቃልዐና ዝኽእል ኣለርጂ እዩ። ብዝተፈላለየ ምኽንያት ዝለዓል ናይ ኣፍንጫ ኣለርጂ ክሕዘና ይኽእል። ብኣለርጂ ምኽንያት ሳይነስ ክሓምም ይኽእል እዩ ማለት እዩ። እዚ ድማ ናይ ዶሮና ኣለርጂ ክኸውን ይኽእል እዩ። ዝተፈላለዩ ዘይጥዑማት ጨናታት ክኾኑ ይኽእሉ። ከምኡ እውን ብዝተፈላለየ ዝበነኑ ክኾኑ ይኽእሉ። ከምኡ እውን ኣብ ስራሕ ቦታ ዝርከቡ ዝተፈላለዩ ኬሚካላት ክኾን ይኽእል። እዞም ኬሚካላት ዶሮናታት ብዝተፈላለየ ዘይጥዑም ጨናታት ኣብ ውሽጢ ዝኣቱ እንተኾይኖም ሕጂ እውን እዚ ናይ ሳይነስ ቦታ ይሓምም። ኣፍንጫና ይዕጾ። እቲ ቅድም ኢለ ዝበልኩኹም ሳይነስ ዝበልናዮ ክፍቲ ቦታ ይሓምም ማለት እዩ። ሽዑ ልዑል ዝኾነ ርእሲ ሕማም ቅድም ከም ዝበልኩኹም ናይ ኣፍንጫ ምትፍናን ወይ ድማ ምዕጻው ከጋጥመና ማለት እዩ። ሳልሳይ ንሳይነስ ሕማም ምኽንያት ክኸውን ዝኽእል ስትራክቸራል ፕሮብለም ናይ ቅርጺ ጸገም እንተልዩ እዩ። እዚ ማለት ፓልፒስ ኢልና እንጽውዖ ልክዕ ከም ናይ ቶንሲል ሕማም ጎሮሮና ከም ዝዕጾ ኣብ ውሽጢ ኣፍንጫና ፓልፒስ ዝበሃል ልክዕ ከም ቶንሲል ዝዓጹ ስጋ ኣሎ። ንሱ ኣብ ውሽጢ ይበቁል እሞ ንኣፍንጫና ድምድም ኣቢሉ ይሕዞ ወይ ድማ ይዓጽዎ ማለት እዩ። ልክዕ ሕጂ ኣብቲ ስእሊ ከም እትርእይዎ ውሽጡ ድምድም ኣቢሉ ይሕዞ። ሽዑ ኣፍንጫና መተንፈሲ ይጨንቆ። ሳይነስ ውሽጡ ይሓምም፣ ብሎክ ክኸውን ይገብሮ። እዚ እውን ሓደ ንሳይነስ ምኽንያት ዝኸውን ማለት እዩ። ከምኡ እውን ብተወሳኺ ኣብዞም ሳይነስ ዝበልናዮም ክፍቲ ቦታታት ዝርከቡ ሙኮስ ክሓብጡ ከለዉ እዚ ሳይነስ ብሎክ ይኸውን፣ ይዕጾ ማለት እዩ። ሽዑ ንምትንፋስ ብጣዕሚ የሸግረና። እዚ ሙኮስ ድማ ሓደ ክሓብጠሉ ዝኽእል ምኽንያት ብዝተፈላለየ ኣለርጂ፣ ቅድም ከም ዝበልናዮ ብዝተፈላለየ ጨና ክኸውን ይኽእል። ከምኡ እውን ብስዊሚንግ ወይ ድማ ብምሕምባስ ክኸውን ይኽእል። ማይ ክንሕምብስ ከለና ናይቲ ማይ ርስሓት ክኸውን ይኽእል። ኣብቲ ማይ ዝርከብ ዝተፈላለየ ባክቴርያ ወይ ድማ ፋንገስ ክኸውን ይኽእል። ከምኡ እውን ኤኒ ማይክሮ ኦርጋኒዝም ዝኾኑ ደቀቕቲ ተህዋስያን ኣብቲ ማይ ክርከብ ይኽእል። እቲ ማይ ጽሩይ ዘይክኸውን ይኽእል። ንሱ ድማ ቀጥታ ናብ ኣፍንጫና ዝኣቱ እንተኾይኑ በዚ ምኽንያት እዚ ሙኮስ ይሓምም። ሽዑ ሙኮስ ይሓብጥ። ሙኮስ ክሓብጥ ከሎ ድማ ኣፍንጫና ዲምዲም ይብል፣ ይዕጾ ማለት እዩ። እዚ ቀንዲ ንሳይነስ ምኽንያት ክኸውን ዝኽእል ማለት እዩ። ከምኡ እውን ብተወሳኺ ናይ ኣየር ኩነታት ክቀያየረና ከሎ ንሳይነስ ክንጋለጽ ንኽእል ኢና። ኣየር ብጣዕሚ ክዝሕል ከሎ፣ ካብቲ ዝለመድናዮ ኣየር ወጻኢ ክኸውን ከሎ ንሳይነስ ክንጋለጽ እንኽእለሉ ሓደ ምኽንያት እዩ ማለት እዩ። እምበኣር እዞም ንሳይነስ ከቃልዑና ዝኽእሉ ምኽንያታት ብኸመይ ብቐሊሉ ኣብ ገዛና ክንከላኸሎም ንኽእል ኢና ክንርኢ ከለና፣ ቀዳማይ ዕረፍቲ ምግባር እዩ። ኣብ ዝረኸብናዮ ግዜ ዕረፍቲ ምግባር ብጣዕሚ ወሳኒ እዩ። ዕረፍቲ ክንገብር ከለና ኣካላትና ይዓርፍ፣ ናይ ሕማም ምክልኻል ዓቕምና ይዳብር። ናይ ሕማም ምክልኻል ዓቕምና ክዳብር ከሎ ድማ ብቐሊሉ ንሕማም ንኸይንጋለጽ ይሕግዘና ማለት እዩ። ካልእ ድማ ብኹሉ ፈሳሲ ምውሳድ፣ ንዲሃይድሬሽን ወይ ድማ ኣካላትና ናይ ፈሳሲ ሕጽረት ከየጋጥሞ ብኹሉ ፈሳሲ ክንሰቲ ኣለና። ማይ ክኸውን ይኽእል ወይ ድማ ሻሂ ብሎሚን ጌርኩም ክትጥቀሙ የድልየኩም። ቫይታሚን ሲ ሳይነስ ከየጋጥመኩም ወይ ድማ ሳይነስ ንምክልኻል ብጣዕሚ ይሕግዘኩም እዩ። ከም ሎሚን፣ ኣራንሺ ገለ ክትወስዱ ከለኹም ቅድም ከም ዝበልናዮ ኣብ ውሽጢ ዝርከቡ ሙከስ ከይሓብጡ ይሕግዘና ማለት እዩ። ስለዚ ሎሚንን ኣራንሽን እዞም ቫይታሚን ሲ ዘለዎም ነገራት ምጥቃም ብጣዕሚ ጽቡቕ እዩ ማለት እዩ። ከምኡ እውን ብተወሳኺ እዚ ናይ ገጽ ከባቢ ምሟቕ የድልየና። ውዕይ ዝበለ ማይ ውሽጢ ፎጣ ነኺርካ ንዕኡ ጸሚቕካ ኣብ ገጽና ምሓዝ። ንዕኡ ኣብዚ ኣፕላይ ክንገብሮ ከለና ወይ ድማ ክንሕዞ ከለና ኣካላትና ሪፍሌክስ ክገብር ክፍታሕታሕ እቲ ዝተተሓዘ ውዕይ ዝበለ ማይ ብፎጣ ጌርና ኣብዚ ምሓዝ። ከምኡ እውን ስቲም ክንጥቀም የድልየና። ስቲም ማይ ኣፍሊሕና እቲ ማይ ምዕጣን። ነቲ ናይቲ ማይ ትኪ ክንዕጠኖ ከለና ውሽጥና ሪላክስ ክገብር ክፍታሕታሕ እቲ ዝተደፈነ ክኽፈተልና ይሕግዝ ማለት እዩ። ከምኡ ብምግባር ርእስኹም ክትሕልዉ የድልየኩም ማለት እዩ። ካልእ ሳላይን ስፕሬይ ዝበሃል ኣሎ። እቲ ስፕሬይ ይነፍስ፣ ኣብ ውሽጢ ኣፍንጫና ይነፍስ። ሽዑ ኣብ ውሽጢ ዘሎ ዝሓበጡ ሙኮሳት ሬድዩስ ይገብረልና እሞ እቲ ሕበጥ ክሃድእ ክምሕረና ይገብረና ማለት እዩ። እዞም ሳላይን ዝበሃሉ ስፕሬታት ብምጥቃም ኣብ ውሽጢ ዝተተሓሓዘ ዝተዓበሰ ቦታ፣ ዝተዓጻጸወ ቦታ ክኽፈት ፋታ ክንረክብ ይሕግዘና ማለት እዩ። ከምኡ እውን ብተወሳኺ ንርእሲ ሕማም ወይ ቃንዛ ዝተፈላለዩ ፔይን ኪለራት ምጥቃም ይከኣል እዩ። ከም ፓራስታሞል፣ ኣይቡፕሮፊን ዝተፈላለዩ ናይ ቃንዛ መዐገሲ ኣለዉ። ንዕኦም ምጥቃም ይከኣል እዩ ማለት እዩ። ካልእ ቀንዲ ክንፈልጦ ዘለና ነገር እንታይ እዩ? ብዙሕ ግዜ ሳይነስ ክንከላኸሎ እንኽእለሉ መንገዲ ነቲ ሳይነስ ዘጋድዱና ነገራት እዮም ክንጥንቀቐሎም ዘለና። ንሱ ኸ እንታይ እዩ? ቀዳማይ ዝሑል ኣየር ክህሉ ከሎ ክዳን ክንድርብ፣ ክዳን ደራሪብና ክንኽደን ከለና ኣካላትና ክሞቕ ይሕግዘና። ከምኡ እውን ማስክ ምግባር። ሳይነስ ዘሸግረና እንተኾይኑ ማስክ ምጥቃም ወይ ድማ ብፎጣ ነገር ጠቕሊልና እቲ እነተንፍሶ ውዑይ ኣየር ናብ ውሽጡ ይኣቱ እሞ ክፍታሕታሕ ወይ ድማ ውሽጡ ሪላክስ ክገብር ይሕግዘና ማለት እዩ። ስለዚ ንዕኡ ምግባር የድሊ። ካልእ ነገር ድማ ዝተፈላለየ ዶሮናት፣ ኬሚካል ዘለዎ ቦታ ክንሰርሕ ከለና ዝተፈላለየ ዶሮናት ዘለዎ ቦታ ክንሰርሕ እንተኾይንና ምጥንቃቕ፣ ማስክ ጌርና ክንሰርሕ የድልየና ማለት እዩ። ከምኡ እውን ብተወሳኺ ኣብ ዝተፈላለየ ከባቢ ዝርከብ ርስሓት፣ ዝተፈላለዩ ጨናታት ምጽራይ፣ ጽሬትና ምሕላው የድልየና ማለት እዩ። ነዚኦም ብምግባር ንሳይነስ ከይንጋለጽ ክንገብር ይግበአና ማለት እዩ። ከምኡ እውን ብተወሳኺ ክትገብርዎ ዘለኩም ነገር፣ እዚ ኩሉ ኣብ ገዛ ጌርኩም ዝኾነ ዓይነት ፍታሕ ዘይረኸብኩም እንተኾይንኩም ወይ ድማ እቲ ሕማም ዘይጽወር እንተኾይንኩም ናብ ትካል ጥዕና ብምኻድ ሕክምና ክትገብሩ የድልየኩም ማለት እዩ። ካልእ ብተወሳኺ ክብለኩም ዝደሊ፣ እዚ ሕጂ ዝተመያየጥናሉ ኣብ ገዛ ውሽጢ ከመይ ጌርና ሳይነስ ክንከላኸል ዝብል እዩ። ነገር ግን ብዝሰፍሐ መብርሂ ወይ ድማ ክትጥቀምዎም እትደልዩ መድሃኒት ክትሓቱ ትደልዩ እንተኾይንኩም ስልከይ ኣብ ትሕቲ ዩትዩብ ትረኽብዎ ኢኹም። ብኡ ኣቢልኩም ብቴሌግራም ክተዘራርቡኒ ትኽእሉ ኢኹም። ሓቢርና ክንመያየጥ ኢና፣ ጸገም የብሉን። ስለ እትህቡኒ ርእይቶን ኮሜንትን ስለ እትከታተሉኒ ብጣዕሚ ካብ ልቢ የመስግን። ደጊመ ንቻናለይ ሓደሽቲ ዝኾንኩም ቻናለይ ሰብስክራይብ፣ ላይክ፣ ሼር ከምኡ እውን ኣብ ኮሜንት ርእይቶኹም ሃቡኒ እናበልኩ ሰላም ኩኑለይ። ሰሰናዩ ተመንየልኩም።